ኣዲስ ኣበባ ኣብ ዝመደብሩ ስቱድዮ ኢቲቪ ዕዙዝ ሰላምታና ተቐበሉ። ክቡራት ተኸታተልቲ፣ እዚ እሂን ምሂን እዩ። እሂን ምሂን ኩሉ ግዜ በዚ ሰዓት ናባኹም ዘብል መደብ እዩ። ሎማዓንቲ እውን ከምቲ ልሙድ ሰለስተ ዛዕባታት ሒዙ ናባኹም ቀሪቡ ኣሎ። ፈላማይ ዑደት ቀዳማይ ሚኒስትር ኣብይ ኣሕመድ ናብ ድሬዳዋ፣ ሃረር ከምኡ እውን ምብራቕ ሃረርጌ ዘካየድዎ ዑደትን፣ መበል ካልኣይ ብሄራዊ ረብሓ ብፍላይ ድማ በሪ ባሕሪ ብዝምልከትን፣ መበል ሳልሳይ ሻውዓይ ሓፈሻዊ መረፃ ኢትዮጵያ ንኩነታቱን ዝምልከቱ ምሳኹም ንምፅናሕ መሳርሕተይ ጎሳይ ገብረ ኪዳን ከምኡ እውን ኣነ ጌታቸው ኣለሙ ኣብዚ ኣብ ስቱድዮ ተረኺብና ኣለና። ሰናይ ምክትታል ንክኾነልኩም ትምኒትና እዩ። እንኳዕ ደሓን መጻኻ። እንኳዕ ብሰላም ጸናሕካ። እሞ ኣብ መእተዊና ከም ዝገለጽናዮ ቀዳማይ ሚኒስትር ኣብይ ኣሕመድ ኣብ ሎሚ ቅነ ናብ ምብራቕ ኢትዮጵያ ድሬዳዋን ሃረርን ተጓዒዞም ነይሮም። ኣብ ጉዕዞኦም እውን ዝተፈላለዩ ዓይነት ንጥፈታት ተዓዚቦም እዮም። ልምዓት ኮሪደር ከምኡ እውን በቲ ከባቢ ብፍላይ ከም መሶብ ኣብ ሓደ ኣገልግሎት ዝወሃቡ ኣገልግሎታት ሓዊስካ ካልኦት እውን ኮታስ ናይ ስራሕቲ ልምዓት ተዓዚቦም እዮም። ብፍላይ እቲ ከባቢ ድማ ካብ ልምዓት ንድሕሪት ተጎቲቱ ዝጸንሐ ከባቢ እዩ ብዝብል ሕዚ መንግስቲ ትኹረት ሂቡ ይሰርሐሉ ከም ዘሎ እዮም ተዓዚቦምዎ። እና ኣብ ከተማ፣ ኣብ ድሬዳዋ ምምሕዳር ከተማ ድሬዳዋ ከምኡ እውን ክልል ሃረር እና ምብራቕ ሃረርጌ ዝበሃል ከባቢ ዝተፈላለዩ ዋሻ ሓዊሱ ብዙሕ ነገር ተዓዚቦም እዮም። እና ከም ዝፍለጥ ኣብ እዋን ኢህኣደግ እዞም ኣርባዕተ ዝበሃሉ ግንባራት፣ ህወሓት፣ ብኣዴን ዝበሃል ነበረ፣ ኦህዴድ እና ደኢህዴን እዮም እዞም ወሰንቲ ነይሮም። እና ክልል ሃረሪ ይኹን ወላ ምምሕዳር ከተማ ድሬዳዋ ካብቶም ዘይውስኑ ክበሃሉ ዝኽእሉ ከባብታት እዮም ነይሮም። ከም ዝፍለጥ ኣብዚ ሕጂ ኣብዚ ናይ ለውጢ ዓመታት ግን እዞም ክልል እውን እቲ ምምሕዳር ከተማ ልክዕ ከምቶም ካልኦት ክልላት ማዕረ ማዕረ ውሳነ ዝውስንሉ ኩነታት እዩ ተሰሪሑ ዘሎና። ምስዚ ተኣሳሲሩ ብፍላይ ምስ ልምዓት ተተሓሒዙ ድማ ኣይለምዑን ነይሮም ብዝብል ሕዚ ልምዓት ኮሪደር ኣብ ሓደ ኣገልግሎት ዝወሃበሎም፣ መሶብ፣ ላይብረሪ እውን ካብ የመደመር መንግስት ዝተሰርሐ እመርታ ዝበሃል ቤተ መጻሕፍቲ ኣብ ከተማ ድሬዳዋ እናረኣና ነይርና። ንሓፈሻዊ እቲ ጉዕዞኦም እንታይ ይመስል ነይሩ? ከመይ ኢኻ ተዓዚብካዮ? እንታይ እንታይ እዮም ከ ተዓዚቦም ዝብል ንስኻ ክትቕጽለሉ እንታይ እዩ? የቕኔለይ ጌቾ፣ ከምቲ ዝበልካዮ ያው ክቡር ቀዳማይ ሚኒስትር ዶክተር ኣብይ ኣሕመድ ኣብ መእተዊ ንምግላጽ ከም ዝፈተንካዮ ናብ ከባብታት ምብራቕ ሃገርና ኣምሪሖም ኣብቲ ከባቢ ዝስርሑ ብርክት ዝበሉ ስራሕቲ ልምዓት ዑደት ኣሳሊጦም፣ ከምኡ እውን እቶም ዝተሰርሑ ስራሕቲ እውን መሪቖም ምዕላው ገይሮም እዮም። ቅድሚ ናብዚ ምእታና እውን ግን ጌቾ፣ ናይ ለውጢ መንግስቲ ካብ ዝመጽእ ካብ 7 ዓመታት ኣቑጺሩ ኣሎ። ካብ ዋና ከተማና ከተማ ኣዲስ ኣበባ እዩ ስራሕቲ ልምዓት ጀሚሩ። በተለይ ካብ ቤት ጽሕፈት ቀዳማይ ሚኒስተር ወይ ከዓ ድማ ካብ ቢሮ ቀዳማይ ሚኒስተር እዩ ጀሚሩ እዚ ስራሕ። እናሰፈ እናሰፍሐ እውን ኣብ ከተማና፣ ኣብ መዲናና፣ ዋና ከተማና ኣዲስ ኣበባ እውን ብርክት ዝበሉ ስራሕቲ ልምዓታት፣ በተለይ ከም ኮሪደር ልምዓታት፣ ከምኡ እውን ከም ኣብሮት መጻሕፍቲ፣ ካብኡ እውን ናይ ሩባ ልምዓታት ወይ ድማ ብኣምሓርኛ የወንዝ ዳርቻ ንብሎም፣ ብተመሳሳሊ እውን ዓበይቲ ናይ መባጽዕ ቱሪዝም እውን ተሰሪሖም እዮም እና ስለዚ ኣብ ዋና ከተማ ኣዲስ ኣበባ ዝጀመረ ስራሕቲ ልምዓት ኣብዚ ሕዚ ኣብ መላእ እዛ ሃገር ሰፋሕቲ ወይ ከዓ ዓበይቲ ስራሕቲ እናተሰርሑ እዮም ዝርከቡ። ምስዚ ተታሒዙ እውን ቀዳማይ ሚኒስትር ዶክተር ኣብይ ኣሕመድ ናብ ምብራቕ ሃገርና ኣምሪሖም፣ በተለይ ኣብ ከባብታት ድሬዳዋ ከምኡ እውን ሃረርን ከምኡ እውን ምብራቕ ሃረርጌን ኣምሪሖም ብርክት ዝበሉ ስራሕቲ ተንቀሳቒሶም ዑደት ገይሮም እዮም። በተለይ ኣብ ከተማ ድሬዳዋ ዝነበሮም ፃንሒት ከምቲ ኣብ ዝተፈላለዩ ማሕበራዊ ሚድያታት እውን ከምኡ እውን ብትካልና እውን ንዚ ሰፊሕ ሽፋን ዝሃበሉ ስራሕቲ እዮም ነይሮም። ኣብ ከተማ ድሬዳዋ ከም ንፈልጦ ከተማ ድሬዳዋ ኣብ ሃገርና ዝርከባ ዓበይቲ ከተማታት ካብ ዝበሃላ ሓንቲ እያ። ከምኡ እውን ብሃገር ደረጃ እውን ምምሕዳራት ዝበሃላ ናይ ባዕለን ምምሕዳር ዘለዋ ከተማታት ሓንቲ እያ እና ስለዚ እዛ ከተማ እዚኣ ንዚ ዘመን ዝምጥን ስራሕቲ ዘይነበራ ከተማ እያ። ኣብዚ ሕዚ እዋን ግን እዚ ናይ ለውጢ መንግስቲ ምስ መፀ ብርክት ዝበሉ ናይ ኮሪደር ስራሕቲ ተሰሪሖምላ። ድሬዳዋ ቅድሚ ሕዚ ዝነበራ ምስልን ሕዚ ዘለዋ ምስልን ያው ከምቲ ንሪኦ ዘለና ኢና። ስለዚ ክቡር ቀዳማይ ሚኒስተርን ከምኡ እውን ላዕለዎት ኣመራርሓ መንግስቲ ኣብዚ ቦታ እዚ ተረኺቦም እውን ብርክት ዝበሉ ስራሕቲ ልምዓት ኣመሪቖም እዮም ብዕሊ ማለት እዩ። በተለይ ቅድም ኢሉ ንምግላፅ ከም ዝፈተንካዮ ከም እምርታ ወይ ድማ ቤተ መጻሕፍቲ እምርታ ዝተባህለ እውን ኣብ ልዕሊ 1000 ካሬ ሜትር ዝዓረፈ፣ ከምኡ እውን ን1000 ዝኾኑ መንበብቲ መናእሰያት ግልጋሎት ክህብ ዝኽእል ቤተ መጻሕፍቲ እዮም መሪቖም ዕላዊ ገይሮም። እዚ መጀመርያ እውን ኣብ ከተማ ኣዲስ ኣበባ እዩ ተጀሚሩ። ኣብ ከተማ ኣዲስ ኣበባ ኣብ ከባብታት ቤተ መንግስቲ ወይ ድማ ኣራት ኪሎ ዝርከብ ኣውደ መጻሕፍቲ ምስኡ ዝመሳሰል እንትን ኣለዎ እና ብጣዕሚ እዚ ቤተ መጻሕፍቲ እዚ ምምራቑ ነቲ ኣብቲ ከባቢ ዘሎ መንበባይ ወለዶ ወይ ከዓ መንበባይ ትውልዲ እውን ዓብዪ ምስሊ ዝፈጠረ ወይ ድማ ዓብዪ ኣብርክቶ ክገብር እዩ ተባሂሉ እውን ትፅቢት ዝግበረሉ ኢና። ስለዚ እዚ ቤተ መጻሕፍቲ እውን ዝተሰርሐሉ ካብ መጽሓፍ መደመርን ከምኡ እውን ካብ ምምሕዳር ከተማ ድሬዳዋ ብሓባር ተሓቢሮም ዝሃነፅዎ ቤተ መጻሕፍቲ ኢና። ስለዚ ነታ ከተማ ዓብዪ ነገር ዝፈጠረ ወይ ድማ ነቲ ከባቢ ማሕበረሰብ እውን ፅቡቕ ምስልን ፅቡቕ ነገር ዝፈጠረ ኮይኑ ተመዝጊቡ ኣሎ። ብተመሳሳሊ እውን ከተማ ድሬዳዋ ኣነ ብኣካል ክልተ ግዜ ሰለስተ ግዜ ፈልጣ እየ ከይደ እየ። ቅድሚ ሕዚ ዝነበራ ምስሊ ከተማ ድሬዳዋ እንታይ ከም ዝነበረት ይፈልጥ እየ። ኣብዚ ሕዚ ግን እዚ ኮሪደር ልምዓት ተሰሪሕላ ብጣዕሚ ሰፋሕቲ ብክልቲኡ ጎኒ በዚ በዚ ሰለስተ ሰለስተ መኪና ክሓልፍ ዝኽእል ናይ እግረኛ መንገዲ እውን እግረኛ ብነፃነት ክጓዓዘሉ ብዝኽእል መንገዲ፣ ከምኡ እውን ብዲጂታል ተሓገዘ ንኣብነት ናይ ጎደናታት መብራህቲ ዓምቢመዎ ደስ ክብሎ ብዝብል መልክዑ እያ ተሃኒፃና። ስለዚ እዚ መሪቖም ዕላዊ ገይሮም እዮም። ብተመሳሳሊ እውን እቶም ክቡር ቀዳማይ ሚኒስተር ናብቲ ከባብታት ተኸተለ እውን እቲ ዝነበረ ህዝባዊ ኣቀባብላ እውን ርኢና ኢና። ብጣዕሚ ደስ ብዝብል መንፈስ እዮም ተቐቢሎሞም እና ምስዚ ጎኒ ጎኒ እውን ኣብቲ ከባቢ ዘለዉ ናይ ስራሕቲ ልምዓት መስኖ ከባብታት እውን ዑደት ገይሮም እዮም። በተለይ ከም ንኣራንሺ ዝበሉ፣ ከም ንፓፓይ ዝበሉ፣ ከምኡ ካልኦት ዝተፈላለዩታት እውን ኣብቲ ከባብታት ዘለዉ እውን ዑደት ኣሳሊጦም እዮም ክቡር ቀዳማይ ሚኒስተር ማለት እዩ ጌቾ። ፅቡቕ። ብሓፈሻ ኣብቲ ቤተ መጻሕፍቲ ምርቓት እናሰማዕኹዎም ነይረ። እቲ የመደመር መንግስት መጽሓፍ እውን ዕላምኡ ወለዶ ምህናፅ እዩ። እቲ ቤተ መጻሕፍቲ ከዓ ኣካል ናይ ወለዶ ምህናፅ ኮይኑ ከም ዝኸይድና፣ ብፍላይ ድማ ሃገር ዝቕፅል ወለዶ፣ እቶም ተረከብቲ ወለዶ ኣብ ምፍጣር፣ ንሳቶም ብፍልጠት ዝዓመቆ ፍልጠት ሃልይዎም ሃገሮም ዝርከብሉ ዕድል ንክህሉ ናይ ምንባብ ልምዲ ባህሊ ከዘውትሩ ዘኽእል ምስቲ ምዃኑ ንሱ ከም ፅቡቕ እዮም ኣልዒሎም። ብፍላይ ኣብዚ ኣብ ሓደ እዚ ናይ ኣብ ምብራቕ ሃረርጌ ወፂኦም ዝረኣይዎ ዋሻ ከዓ እዚ ናሲኦል ዋሻ እዩ ዝበሃል እና ኣብኡ ተረኺቦም እንታይ እዮም ኢሎም፣ ኢትዮጵያ ሓያል ጥንታዊት ጀጋኑ ዜጋታት ዝነበርዋ ሃገር ምዃናን ሕዚ እውን ዘለውዋ ምስቲ ምዃና እና ብዙሕ ዘይተፀንዑ ዘይተረኣዩ ነገራት ከም ዘለውዋ እና ብፍላይ እዚኦም ኣፅኒዕኻ እቲ ሓያልነታ እና ናይቶም ዜጋታታ ጅግንነት ኩሉ ንቕድሚት ሒዝካ ምቕፃል ከም ዝከኣል እዮም መልእኽቲ ኣሕሊፎም ማለት እዩ። ናብ ቀፃሊ ዛዕባና ክንሰጋገር ኢና። ኣብ ምክትታል ይህን ምሂን ኢኹም ትርከቡ ክቡራት ተኸታተልትና፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ፅንሑ። ቀፃላይ ዛዕባና ብሄራዊ ረብሓ ብፍላይ ድማ በሪ ባሕሪ ዝምልከት ኢና። ምሳና ፅንሑ። ፅቡቕ ጌቾ፣ ቅድሚ ናብኡ ምእታውና ግን ኣብዚ ኣብ ሃረርና ኣብ ምብራቕ ሃረርጌ ሓደ ክልተ ሓሳብ እንተንብል ናብ ተመልከትና፣ ምክንያቱ ክረአይ ዘለዎ ብደንቢ እዩ። ካብ ከተማ ድሬዳዋ ቀፂሎም እውን ናብ ከተማ ሃረር እዮም ኣምሪሖም ክቡር ቀዳማይ ሚኒስተር እና ክቡር ቀዳማይ ሚኒስተር ዶክተር ኣብይ ኣሕመድ ከም ዝፍለጥ ኣብ ድሬዳዋ ዝነበሮም ፃንሒት ዛዚሞም ናብ ዋና ከተማ ወይ ድማ ናብ ምብራቓዊቷ ኮኾብ ከተማ ሃረር እዮም ኣምሪሖም። እዛ ከተማ እዚኣ እውን ከም ዝፍለጥ ከምኒ ጀጎል ዝበሉ ጥንታውያን ሓድግታት ሒዛ ትርከብ ከተማ እያ እና ጀጎል ከም ዝፍለጥ ቅድሚ ሕዚ ዝነበሮ ትሕዝትኡ ሕዚ ከዓ ብኮሪደር ልምዓት ብጣዕሚ ማዕሪጉ ተሰሪሑ ዘሎ ምዃኑ ዝፍለጥ እዩ። ንዚ እውን እቶም ክቡር ቀዳማይ ሚኒስትር ኣብቲ ቦታ ተረኺቦም እውን ንዚ ቤተ መንግስቲ እዚ እውን መሪቖም እዮም ማለት እዩ። ብተመሳሳሊ እውን ኣብ ከባብታት ሃረር ዝነበሩ ቅድሚ ሕዚ ዝነበሩ ደስ ዘይብሉ ቦታታት ኣብዚ ሕዚ ሰዓት ግን ንመናእሰያት ብዝምቹ ወይ ድማ ንተዝናነይቲ ወይ ከዓ ተመዘናጋዕቲ ብዝምቹ መልክዕ ኣብታ ከተማ ብጣዕሚ ደስ ብዝብል ስራሕቲ ተሰሪሖም እታ ከተማ ሕዚ ቅድሚ ሕዚ ዝነበራ ገፅታና ሕዚ ዘለዋ ምስሊ ብጣዕሚ ደስ ዝብል ሒዛ ኣላና። ስለዚ ኣብቲ ከተማ እውን ዝነበረ ስራሕቲ ተንቀሳቒሶም ሪኦም እዮም። ሃረር ቅድሚ ሕዚ ዝነበራ ታሪኻዊ ትሕዝቶኣና ሕዚ ዘለዋ ታሪኻዊ ትሕዝታ ከምቲ ሃረር ከምቲ ስማ እውን ዝገልፅ ስራሕቲ ተሰሪሖም ክብሉ እውን መደረ ኣስሚዖም እዮም። ብተመሳሳሊ እውን ኣብ ከባብታት ሃረር እውን ናይ ገጠር ልምዓት ኮሪደር ዝበሃል እውን ዑደት ገይሮም እዮም ክቡር ቀዳማይ ሚኒስትር። ከም ዝፍለጥ ቅድሚ ሕዚ ኣብ ከባብታት ወለጋ ዝተሰርሑ ናይ ገጠር ልምዓት ወይ ድማ ናይ ገጠር ስራሕቲ ከም ዘምረቑ ዝፍለጥ ኢና። ናይዚ ተወሳኺ ከዓ ኣብ ከባብታት ገጠራት ሃረር፣ ከባብታት ሃረር እውን ብናይ ገጠር ኮሪደር ልምዓት እውን ሰሪሖም ወይ ዑደት ገይሮም ነቲ ስራሕቲ ንክምረቕ ገይሮም እዮም። እንታይ እዚ ኢትዮጵያውያን ኣብ ከተማ ጥራሕ ይኮነ ኮሪደር ልምዓት ክሰርሕ ዘለዎ፣ ኮሪደር ልምዓት ክሰርሕ ዘለዎ ኣብ ከባብታት ገጠር ነቲ ገጠር ብዝምቹ መልክዑ እውን ክስራሕ ኣለዎ ብዝብል ኣብቲ ከባብታት እውን ዑደት ኣሳሊጦም ነቲ ስራሕቲ እውን መሪቖም እዮምና። ምስዚ ጎኒ ንጎኒ እውን ኣብ ምብራቕ ሃረርጌ ተረኺቦም እውን ብርክት ዝበሉ ታሪኻዊ ቦታታት እውን ዑደት ገይሮም እዮም። ኣንተ እውን ትፀርሖ ነይርካ ኣብ ከባብታት ሃረር ወይ ድማ ኣብ ወረዳ መልካ ብሎ ከባብታት ኣብኡ ከባብታት ዝርከቡ ዋሻታት እውን ዑደት ኣካይዶም እዮም። ናሲኦል ዝበሃል ዋሻ ውሽጢ ንውሽጢ ከባቢ 500 ሜትሮ ተጓዒዞም ኣብቲ ከባቢ ከዓ ናብ 30 ሜትር ዝኾነ ስፍሓት ዘለዎ ቦታ እውን ዑደት ገይሮም እዮም። እንታይ እዚ ኣብቲ ከባብታት ዑደት ዝገበሩሉ ምኽንያት ግራናይት፣ ከምኒ ፃዕዳ ኖራ፣ እምኒ በረድ ዝኣመሳሰሉ እውን ኣብኡ ተዓዚቦም እዮም። ፅቡቕ እሞ ምስቲ ዘለና ሰዓት ምእንታን ናብቲ ካልኣይ ኣጀንዳና ክንኣቱና። መበል ካልኣይ ርእስና እንታይ እዩ? ብሄራዊ ረብሓ፣ ብፍላይ ድማ በሪ ባሕሪ እዩ እና ሓንቲ ሃገር ብሄራዊ ረብሓኣ ወይ ድማ ናሽናል ኢንትረስት ዝበሃል እንታይ እዩ ኢልና ክንርኢ ከለናስ ሓንቲ ሃገር ከም ሃገር ደው ኢላ ንክትቕፅል ዘኽእልዋ ነገራት፣ ኢኮኖሚ፣ ድሕንነታ፣ ከምኡ እውን እቲ ሃገራዊ ሉዓላውነታ ሒዛ ንክትቕፅል ወይ ድማ ላዕለዋይነታ ማለት እዩ ምስ ካልኦት ሃገራት ትራኸበሉ ማዕረ ማዕረ ተቢላ ዲፕሎማስያዊ ዓቕማ ትርእየሉ እዩ እና እዚ ኩሉ እዩ ከም ብሄራዊ ረብሓ ወይ ድማ ናሽናል ኢንትረስት ክንብሎ ንኽእል ኢና። ማለት እዚ ሕጂ ሰርቫይቫል ወይ ድማ ህልውናኣን ድሕንነታን ሓደ ሰርቫይቫል ኤንድ ሴኩሪቲ ዝብል ክንርኢ ንኽእል ኢና። ረብሓ ኢኮኖሚ፣ ከምኡውን ረብሓ ርዕዮተ ዓለምን ባህልን ኣሎ። ረብሓ ዓለም ለኻዊ ስርዓት ሓንቲ ሃገር ምስ ካልኦት ሃገራት ትርከበሎም፣ ካብ ካልኦት ሃገራት ትቕበሎም ሕግታትን ስርዓትን ምስ ኣብ ውድብ ሕቡራት ሃገራት ክኾን ይኽእል እዩ። ንሕና ከም ኢትዮጵያውያን ድማ፣ ከም ኢትዮጵያ ድማ ሕብረት ኣፍሪቃ ሓዊሱ፣ እዚኦም ኩሎም ሓዊስካ እታ ሃገር ንሳ ብኢኮኖሚ ዝማዕበለት ክትኸውን፣ ጸጥታን ድሕንነታን ውሑስ ዝኾነ ክትኸውን፣ ጽቡቕ ዲፕሎማስያዊ ዓቕሚ ክህልዋ፣ ከምኡ እውን ድማ ሓደ ካብ ወፃእ ካብ ዝመፅኣ ፀገም ወይ ፀገም ፀጥታን ድሕንነትን ትከላኸልን ኣብ ውሽጢ ድማ ካብ ምፍራስ ዘድሕንዋን ነገራት ንምውፃእ ተኽእሎም እዮም። እዚኦም ከም ብሄራዊ ረብሓ ተባሂሎም እዚኦም ኩሎም ሒዛ እያ ብሄራዊ ረብሓ ኣኽቢራ ትበሃል ሓንቲ ሃገርና። ብሄራዊ ረብሓ እንታይ እዩ ንዓኻ? ብፍላይ ድማ ምስ ሕዚ በሪ ባሕሪ ከዓ ከመይ እዩ? በሪ ባሕሪ እንታይ እዩ? ረብሕኡ እንታይ ይመስል ዝብል ክትብለሉ። ንምግላፅ ከም ዝፈተንካዮ፣ ኣብ ብሄራዊ ረብሓ ማለት፣ በተለይ ከም ሃገር እውን ሕዚ ኣብዚ ሕዚ ሰዓት ተታሒዙ ዘሎ ሓደ እንታይ እዩ? ኢትዮጵያ ንብርክት ዝበሉ ዘመናት፣ ብታሪክ እውን ከም ዝግለጽ በዓል ዋና በሪ ባሕሪ ዝነበረት ሃገር እያ። ብታሪክ ስሕተት ግን ኣብዚ ሕዚ ሰዓት ኣስተታት ናብ 30 ኦር 27 ዓመታት በሪ ባሕሪ ንክትስእን ተገይራ እያ። እዚ እውን ብዝተሳሕተ ወይ ከዓ ብዝተጋገየ ፖለቲካዊ ርድኢት ዝሰኣነቶ በሪ ባሕሪ ኣብዚ ሕዚ ሰዓት ግን ብናይ ለውጢ መንግስቲ ኢትዮጵያ ዝነበራ ታሪኻዊ ትሕዝቶ ንምምላስ ጽቡቕ ምንቅስቃሳት እናተገበረሉ ዘሎ እዩ። ብሄራዊ ረብሓ ኣንተ እውን ከም ትገልጸ ነርካ ሓንቲ ሃገር ድሕንነታ ንምሕላው፣ ጸጥታ ከባቢኣ ንምውሓስ፣ ከምኡ እውን ምስ ዓለም ለኻዊ ከባብታት ወይ ድማ ሃገራት ንምርኻብ ብንግዲ ይኹን ብዝተፈላለዩ ንምርኻብ በሪ ባሕሪ ወሳናይ እዩ። ስለዚ ሓንቲ ሃገር ብበሪ ባሕሪ ዕፅውቲ ኮይና ወይ ድማ ካብ በሪ ባሕሪ ወፃኢ ኮይና ማለት፣ ዘለዋ ሃገራዊ ኢንተረስት ብኣግባቡ ክተኽብር ኣይትኽእል እዩ። ባይ ዘ ወይ ኣብዚ ሕዚ ሰዓት ጉዳይ በሪ ባሕሪ ናይ ህልውና ጉዳይ እዩ። ባይ ዘ ወይ ኣብዚ ሕዚ ሰዓት ንኢትዮጵያ ከም ሃገር እውን ብደንቢ ኢና ክንሰርሐሉ ዘለና። ንእሽተይ ዓብዪ ምሁር ገለ ገለ ከይበልና ሰበይቲ ወዲ ኢልና ከይፈለይና ኩልና ኢትዮጵያውያን በሪ ባሕርና ንምውሓስ ታሪኻዊ በሪ ባሕርና ንምምላስ ኢድን ጓንተን ኮይንና ኢና ክንሰርሕ ዘለና። ባይ ዘ ወይ ኣብ ብሄራዊ ረብሓ ሃገርካ ዋላ ብርክት ዝበሉ ፀገማት ዋላ ጎንፅታት ዋላ ግጭታት ክህልዉ ይኽእሉ እዮም። ኣብ ብሄራዊ ረብሓ ሃገርካ ግን ክትደራደር የብልካ እዩ። በቃ ሓንቲ ሃገርካ ባይ ዘ ወይ ካልኣይቲ ሃገር የብልካ እዩ። ስለዚ ብመንግስቲ ደረጃ እውን ኣብዚ ሕዚ ሰዓት ሃገራዊ ወይ ብሄራዊ ረብሓታት ካብ ዝበሃሉ ሓደ ምርካብ ወይ ከዓ ታሪኻዊ በዓል ዋናነት በሪ ባሕሪ ኢትዮጵያ ኣብ ምምላስ ተታሒዙ ዘሎ ስራሕ ኩሉ። ኩልና ክንረባረብ ንርኢ ዘለና። ምክንያቱ ኣብ ጎረቤትና ጅቡቲ ክንርኢ ንኽእል ኢና። ኣብ ጅቡቲ ክንደይ ሃገራት እየን መፅአን ኣብኡ ወታደራዊ ቤዘን ኣቐሚጠን ዘለዋ። ንምንታይ ኢትዮጵያ ናብ በሪ ባሕሪ ብ60ና ብ70 ኪሎ ሜትር ርሒቓ ወይ ድማ ቀሪባ ትርከብ ሃገር ልዕሊ 2500፣ 3000 ኪሎ ሜትር መፂኦም ኣብ ኣፍ ደገኻ መፂኦም ናይ ጦር ቤዝ ከቐምጡ ተለው፣ ንስኻ ብ60 ኪሎ ሜትር ናብ በሪ ባሕሪ ቀረባ እናሃለኻ ካብ በሪ ባሕሪ ወፃእ ትኾን ተለኻ፣ እዚ ከመይ ኢና ንርድኦ? ስለዚ ኣብዚ ሕዚ ሰዓት ብመንግስቲ ደረጃ ይኹን ተታሒዙ ዘሎ ናብ ጉዳይ በሪ ባሕሪ ኩልና ኣፈላላይና ንጎኒ ገዲፍና ኣብ ብሄራዊ ረብሓ ጠጠው ክንብል ኣለና። ናይ ፀጥታ ውሕስ ምግባር እውን በሪ ባሕሪ ክህልወና ከሎ እዩ። ምክንያቱ በሪ ባሕሪ ኣለና ማለት እንታይ ማለት እዩ? ባሕሪ ሓይሊ ኣለና ማለት እዩ። በሪ ባሕሪ እንድሕር የብልና ግን ባሕሪ ሓይሊ ክህልወና ይኽእል እዩ። ስለዚ ኢትዮጵያ ሕዚ ትገብሮ ዘላ ምንቅስቃስ በዓል ዋናነት ባሕሪ ዝነበረት ሃገር እቲ ዝነበራ ታሪክ ንምምላስ እምበር ወይ ካሊእ ንምግባር ኣይኮነ። ስለዚ ኩልና ዜጋታት ካብ ንእሽተይ ክሳብ ዓብዪ፣ ካብ ምሁር ክሳብ ልሂቅ ዘለና ኩላትና ኣብዚ ተረባሪብና ክንሰርሕ ኣለና። ምክንያቱ ዘለናሉ ዞባ እንታይ እዩ? ምብራቕ ኣፍሪካ ወይ ድማ ቀርኒ ኣፍሪካ እዩ። ቀርኒ ኣፍሪካ ከዓ ኩለን ዝማዕበላ ሃገራት ዓለም ዓይነን ዝጥምታሉ ዘለዋ ዞባ ኢና። ስለዚ መንግስቲ ሒዝዎ ዘሎ ብሄራዊ ረብሓ ዓድና ኣብ ምኽባር፣ በተለይ ኣብዚ ሕዚ ሰዓት ከዓ ብርክት ዝበሉ ኣብዚ ከባብታት እዚ ወይ ድማ ኣብዚ ዛዕባ እዚ ፍልጠት ዘለዎም ሰባት፣ ናይ ታሪክ ሰባት ክኾኑ ይኽእሉ። ኣብቲ ባሕሪ ኣብ ዝነበረና እዋን፣ ኣብቲ ናይ ሓይሊ ባሕሪ እንትን ዝነበሩ እውን እናምፅኣ ኣብ ዝተፈላለዩ ሚድያታት እውን እናገለፀ እዩ ዘሎ። ብተመሳሳሊ እውን ኢትዮጵያ በዓል በሪ ባሕሪ ምንባራ እውን ኣብ UN ቻርተር ተፃሒፉ እዩ ባይዘወይ። በቃ፣ ምክንያቱ ኣብ ዓለምና ናብ ከባብታት 44 ዝኾና ሃገራት ላንድ ሎክድ ኣለዋ። እተን ኣብ ኣስተታት 16 ኦር ልዕሊ 16 ዝኾና ኣብ ኣፍሪካ እየን ዝርከባ። ካብዚአን ሓንቲ ንሕና ኢና። ስለዚ ንሕና በዓል ዋና በሪ ባሕሪ ዝነበርና ንምንታይ ኢና ብሽርሒ ካብ በሪ ባሕሪ ወፃእ ንኾን ኮይንና? ስለዚ እዚ ታሪካዊ በሪ ባሕርና ክነምልሶ ኣለና። ኣብ ዩናይትድ ኔሽን UN ቻርተር እውን ይሕግዘና እዩ ባይዘወይ። ኢትዮጵያ በሪ ባሕሪ ናይ ምጥቃም መሰል ኣለዋ ኢሉ ባይዘወይ UN ቻርተር። ኣብ UN ቻርተር እዚ ይድንግገ እዩ ብስሩ። ስለዚ ንሕና በሪ ባሕሪ ክንሓትት ኣለና። ሓደ ብጂኦግራፊ ኢና ንሓትት፣ ጂኦግራፊካሊ እውን ይምልከተና እዩ። ካልኣይ እውን ብታሪክ፣ ሳልሳይ ከዓ ብሕጊ ዓይኒ። እዚ ከዓ ክንሓትት ከለና ንሕና ብሰላማዊ መንገዲ ብሂብካ ምቕባል ዊን ዊን ንብሎ፣ ብሰላም ብዘተ ኢና ባይዘወይ ንሕና። ኢትዮጵያ ትኽተሎ ዘላ መንገዲ እውን እዚ እዩ። ስለዚ እንታይ ክብል እየ ደልየ፣ ኩላትና ኣብ ወፃእ ዘለና ኢትዮጵያውያን፣ ኣብ ውሽጢ ዓዲ ዘለና ኢትዮጵያውያን፣ ኣብ ውሽጥና ዝተፈላለዩ ፀገም ክህልወና ይኽእል እዩ። ፀገምና ንጎኒ ገዲፍና በሪ ባሕርና ኣብ ምምላስ፣ ታሪኻዊ ርስትና ኣብ ምምላስ ኢድን ጓንትን ኮይና ኣብ ሓደ ዓንኬል ጠጠው ኢልና በሪ ባሕርና ክነምልስ ኣለና ዝብል መልእኽቲ ዘለኒ ጌቾ። ፅቡቕ። እሞ በሪ ባሕሪ ማለት ያው ተመሊስና ንምውሳኽ ዝኣክል ልክዕ ክትገልፆ ከም ዝፀናሕካ ኮይኑ፣ ሕዚ በሪ ባሕሪ ማለት ሲ ሓንቲ ሃገር መራኽባ ምስ ናብ ካልኦት ዓለማት፣ ንብረት ካብ ውሽጢ ዓዳ ናብ ካልኦት ዓለማት ትልእኸሉ፣ ካብ ካልኦት ዓለማት እውን ናብ ባዕላ ተምፀሉን መራኽብ ዝዓርፋሉ፣ ኣቑሑት ዝፀዓነሉ ወይ ድማ ኣቑሑት ዝወርደሉ እውን ከም ምባል ማለት እዩ በሪ ባሕሪ ማለት። ስለዚ ልክዕ ሕጂ ኢትዮጵያ ኣብ ጅቡቲ ከም ትጥቀሞ በብዓመቱ ብቢልየን ዝቑፀር ዶላር ወፃኢ እናገበረት እያ ኢትዮጵያ ኣብ ጅቡቲ ትጥቀም። ስለዚ እቲ በሪ ባሕሪ ምስኣና ምኽንያት ሓደ እዚ ቢልየን ዶላራት ዝወፅእ ዘሎ ቢልየን ዶላር ናብ ካልእ ልምዓታዊ ስራሕቲ ክኣቱ ክኽእል ነይሩ እዩ፣ ክውዕል ክኽእል ነይሩ ማለት እዩ። ካልኣይ ከምቲ ትገልፆ ዝነበርካ ምስ ሴኩሪቲ ተተሓሒዙ፣ ምስ ድሕንነት ድማ ናይ ባዕልኻ በሪ ባሕሪ እንድሕር ሃልዩካ፣ ሓደ እቶም ተውፅኦምን ተእትዎምን ኣቑሑት ባዕልኻ ኢኻ ትፈልጦም፣ ብካልኦት ሃገራት ኣይፍተሹን ወይ ኣይረኣዩን ወይ ናይ ባዕልኻ በሪ ባሕሪ ስለ ትጥቀም። ካልኣይ ምስ ካልኦት ሃገራት ዘለካ ናይ ምድርዳር ዓቕሚ ባዕሉ እንድሕር በሪ ባሕሪ ሃልዩካ፣ ምስ ካልኦት ሃገራት ዘለካ ናይ ምድርዳር ዓቕሚ ዝለዓለ እዩ። ምስ ካልኦት ሃገራት ናይ ንግዲ ምትእስሳርካ ባዕሉ ንንግዲ ስሕበት፣ ኣብ ዓድኻ መፂኦም ኢንቨስት ንክገብሩ ነጋዶ ክትፅውዕ ከለኻን፣ ከምኡ እውን ምስ ካልኦት ሃገራት ዘለካ ናይ ንግዲ ሽርክና ምትእስሳር እውን በሪ ባሕሪ ዘለወንን ዘይብለንን ሃገራት ይፈላለየን። ከም ቅድም ክትገልፆ ከም ዝነበርካ ኣብ ዓለምና 44 ሃገራት እየን በሪ ባሕሪ ዘይብለን ሃገራት። ካብ ውሽጢ እዚአን 16 ኣብ ኣፍሪቃ ዝርከባ እንትኾና፣ እተን 14 ድማ ኣብ ኣውሮፓ እየን። እተን 12 ከዓ ኣብ ኤስያ ኮይነን፣ እተን ክልተ ኣብ ደቡብ ኣሜሪካ እየን። ካብ ውሽጢ እዘን 44 ሃገራት ብበዝሒ ህዝቢ ዝለዓለ በዝሒ ህዝቢ ዘለዋ ሃገር ኢትዮጵያ እያ። በሪ ባሕሪ ነይርዋ እውን ዝሰኣነት ሃገር ኢትዮጵያ እያ ማለት እዩ። ናብ በሪ ባሕሪ ከዓ ቅድም ትገልፆ ከም ዝነበርካ ካብ 60 ኪሎ ሜትር ዘይነውሐ እዩ ዘለዎ። ሓደ ምስ በሪ ባሕሪ ኣብ ቀይሕ ባሕሪ ዝለዓለ ናይ ታሪኻዊ በዓል ዋናነት ወይ ወናንነት ዘለዋ ሃገር እያ። ኣብዚ ቀረባ ግዜ ናይ ፖለቲካዊ ሽርሒ ስኢናቶ ኣላ። ሶ እዚ ጉዳይ እዚ ተመሊሳ ንክትረኽቦ ወይ ንክትምልስ ወይ ታሪኻ ንክትሕድስ ኣብ ምስራሕ እያ ዘላ ማለት እዩ። ምክንያቱ በሪ ባሕሪ ምህላው ማለት ሓደ ቅድም ከም ንገልፆም ዝነበርና እቲ ንጅቡቲ ኢትዮጵያ ተውፅኦ ዘላ ብቢልዮን ዝቁፀር ዶላር ንዕኡ ምድሓን እዩ። ካልኣይ እቶም ተምፅኦም ኣቑሑት ኪራይ ዘይትኸፍል ተኮይንካ ናይ ወደብ፣ ናይ ትራንዚት፣ ናይ ካብ ኮታስ ዝወፁ ወፃኢታት በሪ ባሕሪ ብዘይምህላውካ ምክንያት ዝወፁ ወፃኢታት ንሶም ቀኒስካ ማለት ኣብ ውሽጢ ዓዲ ዝሽየጡ ኣቑሑትካ እቶም ዝመፁ ንዜጋታትካ ብርካሽ ዋጋ ወይ ድማ ብውሑድ ብሕሳር ዋጋ ንክሽየጡ ይኾኑ ማለት እዩ። እቶም ሕዚ እዚኣ ዝገዝአላ ዋጋስ በሪ ባሕሪ ሃሊና ዝገዝአላን ዘይብልና ዝገዝአላን ዋጋ ክፈላለ ይኽእል እዩ ገንዘቡ ማለት እዩ። እና ካልእ በሪ ባሕሪ እንድሕር ሃሊካ ኣብ ውሽጥኻ ትረኽቦም ኣብቲ ማይ ትረኽቦም ሃፍቲ ኣለዉ። ከም ሃፍቲ ዓሳ ወይ ብሉ ኢኮኖሚ ይበሃሉ እዚኦም ብሓፈሻ። እና ከም ሃብቲ ዓሳ ኣሎ፣ ከም ሃብቲ ጋዝ ኣሎ፣ ከምኡ እውን ኮታስ ዝተፈላለዩ ናይ ማዕድን ሃፍታት ይርከቡ እዮም። በሪ ባሕሪ ክህልወካ ከሎ ንዕኦም ትጥቀም ኢኻ ናብ ባዕልኻ ማለት እዩ። እና ሶ ንዕኦም ከዓ ሸይጥካ እትረኽቦ ወይ ኣብ ውሽጥኻም ትጥቀሞም ሸይጥካም እትረኽቦም ብኢኮኖሚ ከዓ ናይ ምምዕባል ዓቕምኻ ዝለዓለ ይኸውን ማለት እዩ። ካልእ እቲ ናይ ድሕንነት ጉዳይ ቅድም ከም ዝገለፅናዮ በሪ ባሕሪ ሃሊካ ማለት ናይ ባዕልኻ ሓይሊ ባሕሪ ክህልወካ እዩ። ሓይሊ ባሕሪ ሃሊካ ማለት ኣብቲ ከባቢኻ ምስቶም ካልኦት ማዕረ ማዕረ ቅድም ከም ዝገለፅካዮ ኣብዚ ኣብ ጅቡቲ ሚሊተሪ ቤዝ ዘለወን ዝተፈላለያ ዓበይቲ ሃገራት ኣለዋ። ንቀይሕ ባሕሪ ንምቁፅፃር ኣብ ቀይሕ ባሕሪ ንዝመፁ ጓሓላሉ ከም ናይ የመን ዓማፅያን እዞም ሑቲ ዓይነት ኣብ ባሕሪ ዝጉሕሉ ጓሓላሉ ኣለዉ። ንዕኦም ንምክልኻል ሓይሊ ባሕሪ ከድልየካ እዩ። ሓይሊ ባሕሪ ንዕኡ ጌርካ ማለት ድማ እቲ ናይ ኢትዮጵያን ኤርላይንስ ንኣብነት ናብ ዝተፈላለዩ ሃገራት ዝበረሉ መገዲ ሓይሊ ባሕሪ ብዘይብልና ምክንያት ብሓፂር ቦታ ክበርር እናተገብኦ ነዊሕ ቦታ ይበርር እዩ። ኣብ ውሽጢ እዚ ናይ ነዳዲ ወፃኢ ናይ ግዜ ክቁጥብ እናተገብኦ ወፃኢ ይገብር ኣሎ። ምክንያቱም ኣብ ታሕቲ ኮይኑ ዝሕልዎ ሓይሊ ባሕሪ ተዘይሃልይዎ ብዝተመረፀ ቦታ እዩ ክኸይድ ማለት እዩ፣ ወይ ሴፍ እዩ ኢሉ ብዝሓሰቦ ከባቢ ክኸድ እዩ። እና ምስ ኢኮኖሚ፣ ምስ ድሕንነትም፣ ምስ ናይ ሃገር ሉዓላውነትም፣ ሉዓላውነት ክበሃል ከሎ ሓይሊ ባሕሪ እንድሕር ሃሊካ፣ ናይ ምድሪ ሓይሊ ወተሃደራዊ እንድሕር ሃሊካ፣ እንድሕር ሓይሊ ኣየር እውን ሃሊካ፣ እዚኦም ኩሎም ኣተኣሳሲርካ ኢኻ ናይ ሓንቲ ሃገርካ ናይ ኢኮኖሚ ሉዓላውነት እውን ውሑስ ክትገብር ትኽእል፣ ናይ ቦርደር ወይ ዲማርኬሽን ሉዓላውነትካ እውን ከምኡ ውሑስ ጌርካ ክትቕፅል ትኽእል። ብኢኮኖሚ ጠንካራ ተኮይንካ ካብ ደገ ዝመፃኡኻ ፀላእቲ ምምካት ከም ዘሎ ኮይኑ ኣብ ውሽጥኻ እውን ካብ ዘይምፍራስ ምድሓን ትሰርሖም ዝተፈላለዩ ስራሕቲ እውን ኣለዉ ማለት እዩ። እና ብፍላይ ምስቲ ኢትዮጵያ ፍልይ ዘብሎ ቅድም ከም ዝገለፅናዮ ካብተን ዘለዋ 44 ሃገራት በሪ ባሕሪ ዘይብለንስ ዝበዝሐ ህዝቢ ዘለዋ፣ ኮታስ ልዕሊ 130 ሚልዮን ዘለዋ ህዝቢ ዘለዋ ሃገር እያ። ካብ ውሽጢ እዚኦም 60 ሚእታዊ ዝሰርሑ መናእሰይ ዝርከቡላ ሃገር እያ። ምስዚ ተኣሳሲሩ ብርክት ዝበለ ናይ ስራሕ ዕድል እውን ይፈጥር እዩ ማለት እዩ። በሪ ባሕሪ እንድሕር ናይ ባዕልካ ሃሊካ፣ ብፍላይ ናይ ኢንቨስትመንት ምልውዋጥ ከዓ ዝተፈላለዩ ሃገራት ሰብ ሃፍቲ ኢንቨስተራት ኣምፂኻ ኣብ ዓድኻ ንክሰርሑ፣ ንሶም ናይ ስራሕ ዕድል ክፈጥሩ፣ ኢኮኖሚ ናይቲ ዓዲ ንክዓቢ ክሕግዙ፣ ንስኻ ከዓ ምስተን ሃገራት ንሰን ዝሐሸ ናይ ዲፕሎማሲ ርክብካ ጠንካራ ንክኸውን ኣብ ምግባር ዓብዪ ኣስተዋፅኦ ኣለዎ ንምባል እዩ። ኣብኡ እውን ንእሽተይ ክውስኽ ጌቾ። በተለይ ኣብዚ ሕዚ ሃገርና ኢትዮጵያ ልዕሊ 120 ሚልዮን ህዝቢ ዘለዋ ሃገር እያ። ባይዘወይ እዚ በሪ ባሕሪ፣ ጉዳይ በሪ ባሕሪ 130 እዩ። ከባቢ 130 ሚልዮን ህዝቢ ኣለዋ እና ጉዳይ በሪ ባሕሪ ስኢሉ ብቐሊሉ ንሪኦ ነገር ይኾን እዩ። ባይዘወይ 130 ሚልዮን ህዝቢ ሒዝካ ላንድ ሎክድ ወይ ድሞ ወደብ ኣልባ ምዃን ማለት ብጣዕሚ ሓደጋ ኣለዎ። ስለዚ እዚ ህዝቢ እዚ ፅባሕ ነገ ፅሓንጎ ክበልዐካ ክእል እዩ። ስለዚ 130 ሚልዮን ህዝቢ ሒዝካ ካብ በሪ ዕፁው ምዃን ማለት ነዚ ሃገር እውን ሓደጋ እዩ፣ ነቲ ከባቢ ንዞባ እዚ እውን ሓደጋ እዩ። ስለዚ ንሕና ኣብዚ ሕዚ ሰዓት እናሓተትና ዘላ ሰላማዊ ዲፕሎማሲያዊ ሂብካ ብምቕባል ሓቢርና ንጠቐም እዩ እምበር ንሕና ወይ ካሊእ ጎንፂ ወይ ዓመፃ ኣልዒልና ተይኮነሲ ሓቢርና ንጠቐም፣ ንስኻትኩም እውን ተጠቐሙ ንሕና እውን ንጠቐም እዩ እቲ ሕቶ። ስለዚ እዚ ከዓ ናይ 130 ሚልዮን ህዝቢ ናይ ህልውና ሕቶ እዩ። ናይ ህልውና፣ ናይ ምንባር፣ ናይ ዘይምንባር ሕቶ እዩ። ስለዚ ኩልና እዚ ክነስምረሉ ኣለና። ናይ ሓደ ሰብ ሕቶ ኣይኮነ ባይዘወይ፣ ናይ መንግስቲ ሕቶ ኣይኮነስ ናይ መላእ እዛ ዓዲ ሕቶ እዩ ባይዘወይ። ማለት ብንእሽተይ ነገር፣ ብንእሽተይ ስሕተት ዝሰኣናዮ በሪ ባሕርስ ሓቢርና ሆይልና ተላዒልና ብሰላማዊ መንገዲ ብሂብካ ብምቕባል ብድርድር ብዕርቂ ነምልስ፣ ታሪኻዊ ቦታና ታሪኻዊ ትሕዝቶና ነምልስ እዩ እምበር ካሊእ ኣይንደሊ ንሕና። ስለዚ ናይ 130 ሚልዮን ጎረሮ ምዕፃው ማለት ዓለም እውን ይፈርድ እዩ ባይዘወይ። 130 ሚልዮን ህዝቢ ጎረሮ ምዕፃው ማለት እዚ ፍትሓዊ እውን ኣይኮነ ባይዘወይ። ስለዚ ኩላትና ኣብዚ ተረባሪብና ክንሰርሕ ኣለና ንማለት ደልየ። ፅቡቕ። ኣብ ምክትታል እሂን ምሂን ኢኹም ትርከቡ ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ፅንሑ። ናብ መበል ሳልሳይ ጉዳይና ክንኣቱ ከለና ሻውዓይ ሓፈሻዊ መረፃን እንታይነቱን ዝምልከት ሕዚ እውን ክንዛተ ኢና። ምሳና ፅንሑ። ፅቡቕ። እሞ ሻውዓይ ሓፈሻዊ መረፃ ክበሃል ከሎ፣ ያው መበል ሻውዓይ ክበሃል ከሎ፣ ብፍላይ ብዕድመ ቆልዑት ንዝኾኑ ክነዘኻኽሮም ከለና፣ ኣብ ኢትዮጵያ እቲ ድሕሪ ውድቀት ደርጊ ንመጀመርያ ግዜ 1987 እዩ ናይ መጀመርያ ግዜ መረፃ ተኻይዱ። ድሕሪኡ 1992 በብ5 ዓመት ኣፈላላይ። እወ፣ በብ5 ዓመት ኣፈላላይ መበል ካልኣይ፣ መበል ሳልሳይ ከዓ 1997 ዝሓሸን ዲሞክራሲያዊ ዝበሃል፣ ኣብዛ ዓዲ ብዙሕ ብርክት ዝበሉ ናይ መራኸብቲ ሓፋሽ፣ ፕሪንት ሚድያ ከምኡ እውን ብሮድካስት ሚድያ ዝበሃሉ ሬድዮ፣ ናይ ቴሌቪዥን ከምኡ እውን መፅሄታት፣ ጋዜጣታት ኮታስ ኩሎም እቶም ተቃወምቲ ዝበሃሉም እቲ ናይቲ ገዛኢ ፓርቲ ናይ ኢህኣደግ ዝነበሩ እውን ኣብ ሚድያታት ብፍላይ ኣብ ኢትዮጵያ ቴሌቪዥን፣ ሕዚ ንሕና ንሰርሖ ዘለና እናቐረቡ፣ ሰዓት እናተዋሃቦም ዝተፈላለዩ ርእዮተ ዓለም ሒዞምዎ ነዚ ዓዲ ዝመፁ ፖሊሲ ጉዳያት ወፃኢ፣ ፖሊሲ ውሽጢ ዓዲ፣ ፖሊሲ ትምህርቲ ኮታስ ብርክት ዝበሉ ነገራት ሽዑ ተራእይሉ ነይሩ። እንደውም ሻሙናይ ክፍሊ እንድሕር ወዲቅካ ወዲቅካ እዩ ዝበሃል ነይሩ ቅድሚኡ እና ሽዑ ቅንጅት ከም ኣማራፂ ሒዝዎ ዝመፀ ገና ህፃን ቆልዓ እዩ ሻሙናይ እንድሕር ወዲቁስ ክደግም ኣለዎ ሻሙናይ ዝብል እና ብርክት ዝበሉ ነገራት ኢህኣደግ ካብኡ ካብ ቅንጅት ዝወሰዶም እውን ፖሊሲታት ኣለውዎ ፀኒሑ ዝወሰዶም ማለት እዩ። ግን እቲ ዝሐሸ ዝበሃል ነበረ ናይ 97 ምርጫ እዩ ማለት እዩ። ድሕሪኡ ቀፂሉ 2002 ነይሩ፣ መበል ራብዓይ ማለት እዩ ንሱ። 2007 ከዓ መበል ሓምሻይ ነይሩ። 2013 ከዓ ብምኽንያት 2012 ክግበር ዝነበረ ብምኽንያት ቫይረስ ኮሮና ተናዊሑ 2013 ዝተገበረ መበል ሻድሻይ መረፃ እዩ ነይሩ። ሕጂ መበል ሻውዓይ መረፃ ኣለና 2018 ዓመተ ምህረት ማለት እዩ። እና መበል ሻውዓይ ሓፈሻዊ መረፃ ዝተፈላለዩ ስራሕቲ እናሳለጠ መወዳእታ ወርሒ ግንቦት እዩ። መወዳእታ ወርሒ ግንቦት 2018 ዓመተ ምህረት እዩ ክካየድ ተሓሲቡ ዘሎ። ካብ ውሽጢ እዚ ዕላዊ ዝተገብሩ ነገራት ኣለዉ። ሓደ እቶም ፖለቲካዊ ፓርትታትን፣ ኩሎም ፖለቲካዊ ፓርትታት ኣብ ዝተፈላለዩ እዞም ዓበይቲ መራኸብቲ ሓፋሽ ሚድያታት ቴሌቪዥናት ቀሪቦም፣ ኣማራፂ ሓሳባቶም ኣነ እንተተመሪፀስ እዚ ክገብር እየ ዝብሉ፣ ፖሊሲኦም፣ ማኒፌስቶኦም ኮታስ ንኢትዮጵያ የድልያ እዩ፣ ንሕና ተተመሪፅና እዚ ክንገብር ኢና ዝብልዎም ነገራት እናሓዙ ክከራኸሩ ከፋልጡ ፀኒሖም እዮም። ምስ እዚ ተኣሳሲሩ እውን፣ ኣብ ቀረባ ብፍላይ 47 ፓርትታት ፖለቲካ ከም ዝሳተፉ ብሄራዊ ቦርድ መረፃ ኢትዮጵያ ኣፍሊጡ ኣሎ። ካብ ውሽጢ እዞም 47 ፖለቲካዊ ፓርትታት 10,934 ሰባት ተመዝጊቦም ከም ዘለዉ፣ ካብ ውሽጢ እዚኦም 2,198 ንባይቶ ወከልቲ ህዝቢ ንክወዳደሩ ዝተሓረዩ እዮም ወይ ተመዝጊቦም ዘለዉ ማለት እዩ። 8,739 ተሳተፍቲ እቲ መረፃ ድማ ንኣባላት ንኣብያተ ምኽሪ ክልላትን ምምሕዳር ከተማታትን ዝኾኑ እዮም ማለት እዩ። ብሓፈሻ ክንሪኦ ከለና ብደቂ ኣንስትዮ ደቂ ተባዕትዮ ኢልና 2,760 ደቂ ኣንስትዮ እየን ካብቶም ኣብ ላዕሊ ዝተፀርሑ 10,934፣ ካብ ውሽጢ እዚኦም 2,760 ደቂ ኣንስትዮ እየን፣ 8,174 ደቂ ተባዕትዮ ድማ ማለት እዩ። ኣፈላላዩ ንእሽተይ ነዊሕ እዩ። ንቐፃሊ ደቂ ኣንስትዮ ተሳትፎን ካብዚ ንላዕሊ ከዕዝዛ ኢና ንሕና ንምነ ማለት እዩ። እና ብሓፈሻ እዚ ዝመስል እቲ ምርጫ ክሳብ ሕዚ ብዘሎ ከይዱ ፅቡቕ ከይዲ እዩ እናተጓዓዘ ዘሎ። እስካብ መወዳእታ እውን ፅቡቕ ኮይኑ ክቕፅል ኢልና ኢና ንሓስብ። እና ሓፈሻዊ መረፃ እንታይ እዩ፣ ንምንታይ መረፃ ዝብል ምስ ዴሞክራሲ ኣተሓሒዝካ ብፍላይ ካብ ዕጥቃዊ ቃልሲን ካብ ናይ ናይ ጉልበት ነገራትን ዝወፀ ብሰላማዊ መገዲ ኣብ ጠረጴዛ ይህን ይህን ተባሃሂልካ ንህዝብኻ ድማ እዚ ኣማራፂ ሒዘልካ ኣለኹ ኢልካ፣ ሶ መረፅትኻ ብካርዶም ባዕሎም ከውድቑኻ ወይ ከውፁኻ ወይ ከልዕሉኻ ወይ ክሾሙኻ ናይ ምግባር ዓይነት ከይዲ ሲስተም ክበረታታዕ ወይ ክተባባዕ ዘለዎ ነገር እዩ። እና ምስኡ ኣተሓሒዝካ ብፍላይ መረፃ ንሰላም ሒዝዎ ዝመፅእ፣ ንዴሞክራሲ ምዕባለ፣ ንህንፀት ስርዓት ዴሞክራሲ ማለት እዩ። እና ንዜጋታት ብሰላም ወፂኦም ንክኣቱ፣ ኣብቲ ዓዲ ሰላም ንክህሉ መረፃን ዴሞክራሲን ኣተሓሒዝካ ክትገልፅ ትኽእል ኢኻ ብፍላይ። የቕኔለይ ጌቾ፣ እቲ ዝርዝር ሓሳብ ኣቕሪብካዮ ኣለኻ። ነገር ግን ሃገርና ኢትዮጵያ ዲሞክራሲ ዝብል ስያመ ካብ ትጅምሮ ከዓ ካብ ትረክብ ጀሚራ፣ በተለይ ካብ ዘመነ ኢህኣደግ ጀሚሩ ክሳብ ሕዚ ናብ መበል ሸውዓይ ሃገራዊ መረፃ በፂሕና ኣለና። ስለዚ እቶም ክሳብ ሓምሻይ ዝነበሩ ኦብስታክላት ኣንተ ፀሪሕኻዮም ኢኻ፣ ምንም ምድጋም ይከኣል እዩ። በተለይ ናይ ለውጢ መንግስቲ ካብ ዝመፅእ ግን ቅድሚ ሕዚ ዝነበረ ብዘመነ ኢህኣደግ ዝነበረ ከይዲ መረፃ ብምምሕያሽ ኣብዚ ሕዚ ሰዓት ዲሞክራሲያዊ ብዝኾነ መንገዲ ኮታስ ዲጂታላይዝ ብዝኾነ መንገዲ እውን መረፃ ተሳሊጡ እዩ ቅድሚ 5 ዓመት። ሎሚ ዘበን እውን መበል ሸውዓይ ሃገራዊ መረፃ እውን ብዲጂታል መልክዕ ንክካየድ እውን ዝተፈላለዩ ፕላትፎርምታት ተፈጢሮም፣ ፖለቲካ ፓርትታት እውን ኣብ ፅቡቕ ምንቅስቃስ እዮም ዝርከቡ። ከም ዝፍለጥ ሻውዓይ ሃገራዊ መረፃ ኣብ ዝሓለፈ የካቲት 28 እዩ ዕላዊ ኮይኑ። ማንም ዜጋ ዕድሚኡ 18 ዝመልአ ዜጋ ካብ ዕለት 28 የካቲት ጀሚሩ ክሳብ ሓደ ወርሒ ወይ ድማ ክሳብ ግዜ ገደብ እንትዝግበረሉ ማንም ንዕድመ ዝበፅሐ ኢትዮጵያዊ ካብ 18 ንላዕሊ ናይ ካርዲ መረፃ ንኸውፅእ እንትን ኣለዎ ባይዘወይ፣ ግዴታ ኣለዎ። ማንም ሰብ ክመርፅ ኣለዎ ባይዘወይ። ስለዚ ግዴታ ዘይኮነስ እንተዝመርፅ ዝሐሸ እዩ። ዝሐሸ እዩ። ምክንያቱ እንታይ መሲልካ፣ መንግስቲ እንድሕር ዘይመሪፅካ ሲ፣ ንማል ደልየ እየ፣ መንግስቲ እንድሕር ዘይመሪፅካ ሲ ማንም እንትን ትገብር ኣይትኽእል። ምክንያቱ ሕጋዊ መንግስቲ ንህሉ እውን ኣነ ንስኻ ተመሪፅና እዩ ሕጋዊ መንግስቲ ክህልው ዝኽእል ማለት እየ። ስለዚ ካብ 18 ካብኡ ብላዕሊ ዕድመ ዘለዎ ማንም ኢትዮጵያዊ ናይ ምምራፅ መሰል ኣለዎ። ናይ ምምራፅ መሰል ኣለዎ። ማንም ክምረፅን ክመርፅ እውን መሰል ኣለዎ ማለት እዩ። ስለዚ ተጀሚሩ ኣሎ። ኣብዚ ሕዚ ሰዓት ዜጋታት ኣነ እውን ኣብቲ ከባቢየ ተንቀሳቐሲ ይዕዘብ ነይረ። ከመይ እዩ እቲ ምንቅስቃስ ኢለ ይዕዘብ ነይረ ኢና። ማሕበረሰብ ህዝብና ናወፀ ናብ ካርድ ወይ ከዓ ናብ መረፃ ካርድ ዝወሰደሉ ቦታ ናኸደ ካርድ እናወሰደ እዩ ዘለና። ኣብ ፅቡቕ ምንቅስቃስ እዩ ዘሎ። ባይዘወይ መረፃ እንድሕር ዘየለ ዲሞክራሲ የለ ባይዘወይ። ዲሞክራሲ መረፃ ሓደ ውፅኢት ናይ ዲሞክራሲ። ኢትዮጵያ ማልቲ ፓርቲ ትኽተል ዓዲ እያ። ናይ ፓርቲ ሲስተም ማለት እዩ። ብዙሓት ናይ ፓርታት ትእከብ ዓዲ እያ። ምክንያቱ ፓርላመንታዊ ስርዓት እስካብ ዝኾነ ብርክት ዝበሉ ፓርታት ኣብ ኢትዮጵያ ኣለዉ። ብርክት ዝበሉ ተነሓናሕቲ ፓርታት ኣለዉ። እዚኦም ፓርታት እውን በብ5 ዓመት ኣብ ዝካየድ ናይዚ ዓዲ መረፃ እውን ኣብኡ ይሳተፉ እዮም። ዘለዎም ኣይዲዮሎጂ፣ ዘለዎም ፖሊሲ፣ ዘለዎም ፕሮግራም እውን ኣብኡ ያፋልጡ እዮም። ዝተፈላለዩ ኣብ መድረኻት እውን እናቐረቡ ክትዕ ኣካይዱ እዮም። ስለዚ እንታይ ማለት እዩ ክትዕ ካካይድ? ናየ ፖሊሲ ሕሽ ኣነ ንህዝቢ ኢትዮጵያ ኣብዚ እዚ ሒዘ መፅእ ኣለኹ፣ እዚ እዚ ተግባራዊ ክገብር እየ፣ እዚ እዚ ክገብር እየ፣ ከምኡ እውን ዘይሻራዊ ትካላት ክሃንፅ እየ፣ ዘሎ ክፍተታት ቅድሚ ሕዚ ዝነበሩ ጎደለታት እውን ክመልእ እየ፣ ንህዝቢ ኢትዮጵያ ካብ ተኣትይዎ ዘሎ ከምዚ ከምዚ ከውፅእ እናበሉ ዝተፈላለዩ ሓሳብ ሒዞም ኣብ መድረኽ ብነፃነት ሓሳቦም ዝገልፅሉ ዝካትዕሉ እዩና። ስለዚ መረፃ ኣሎ ማለት ዲሞክራሲ ኣሎ ማለት እዩ። ዲሞክራሲ ኣሎ ማለት መረፃ ማለት ኣሎ። ዋላ ኣብ ጫካ ኣትዩ ዝዋጋእ ዘሎ ሓይሊ እውን ናብ ዙርያ ጠረጴዛ ወይ ናብ ወንበር መፂኡ ኮፍ ኢሉ እዩ ክከራኸር ዘለዎ፣ ከሸንፍ ዘለዎ እምበር ብጥይት ዝመፅእ ምንም ዓይነት ነገር የለ። ባይዘወይ ብጥይት ተምፆ ነገር የለ፣ ብጥይት ተምፆ ለውጢ የለይ። ስለዚ መረፃ ዝተባሃለ እውን እዚ ሓደ መንግስቲ ጎደሎ እንድሕር ሃልይዎ ካብኡ ዝሓሸ ፓርቲ ተሃልዩ ዝሓሸ ሓሳብ ዝሓሸ ኣይዲዮሎጂ ሒዙ እንተቐሪቡ ተኸራኺሩ ከሽንፍ ይኽእል እዩ። ተዘይኮይኑ ግን ብብረት ብጥይት ብኣፎምዝ ብገለ ብገለ ዝበሃል ግን ኣይሰርሕ። እዚ ንዓዲ እውን ኣይጠቕሚ፣ ሃገረ መንግስቲ ኣብ ምህናፅ እውን ዓብዪ ሓደጋ እዩ ዘምፅእ። ስለዚ መረፃ ብዲሞክራሲያዊ መንገዲ ንካየድ ከሎ ናትና ባህሊ እውን ይቕየር። ባይዘወይ ንሕና ገና ኢና ብዙሕ ናይ ዲሞክራሲ ባህሊ እውን ገና ዘየማዕበልና ዓዲ ኢና። ምክንያቱ ብዲሞክራሲ ዝማዕበሉ ዓድታት ተሪእና ንኣብነት ዩናይትድ ስቴትስ ኦፍ ኣሜሪካ ወይ ድማ ኣሜሪካ እንተወሲድና እኳ ኣብዚ ሕዚ በፂሓትሉ ዘላ ደረጃ ንክትበፅሕ ክንደይ ሓርጎፅጎፅ ሓሊፋ እያ። ባይዘወይ ብዙሕ ብዙሕ ፀገም፣ ብዙሕ ፈተናታት፣ ብዙሕ ፀገም ኣጋጢሟ እዩ። ሎሚ ኣሜሪካ ኣብ ዓለምና ካብ ዘለዉ ናይ ዲሞክራሲያዊ ዓድታት ካብ ዝበሃሉ ግንባር ቀደም ትፅራሕ። ዋላ ፍፁም ይኹን ግን ከዓ ዝሓሸ ዲሞክራሲ ኣለዋ ዝበሃል ዓዲ ኣሜሪካ እያ። ንሕና እውን ብዝተኻእለና ዓቕሚ በተለይ ናይ ለውጢ መንግስቲ ካብ ዝመፅእ ጀሚሩ ዲሞክራሳይዝ ንምግባር፣ እቲ ዓውዲ ንምስፋሕ፣ ዜጋታት ዝመሰሎም ንክመርፁ ብነፃነት ንክመርፁ ዕድል ፈጢሩ እዩ። ስለዚ መረፃ ምምራፅ ንሓንቲ ዓዲ ወሳኒ ወሳኒ መማረፂ ዘይብሉ እዩ። ብዘይ መረፃ ሃገረ መንግስቲ ትመርሕ ትኽእል እዩ። ብመረፃ ብካርድኻ ኢኻ ሃገረ መንግስቲ ንዝቕፅል 5 ዓመታት እውን ብመረፃ ብካርድኻ ብዘሸነፍካዮ ኢኻ ብዝረኸብካዮ ድምፂ ኢኻ ዓዲ ክትመርሕ ትኽእል። ስለዚ በዚ ኣጋጣሚ እውን መልእኽቲ ከመሓላልፎ ደሊ ጌታቸው፣ በብኸባቢኡ ተሓቢእኩም ኣብ ዱር ነፍጢ ኣንጊብኩም ብረት ተዓጢቕኩም ትዋግኡ ዘለኹም ኣሕዋት፣ እዚ ንዓድናን ንህዝብና ይጠቕም እዩ። ባይዘወይ በቃ ዲሞክራሲያዊ ዕረ እናጠዓመና ክንለማመድ ኣለና። ክንመፅእ ኣለና፣ ናብ ጠረጴዛ ኮፍ ኢልና ክንዛተ ኣለና። ባይዘወይ ብጥይት ዝመፅእ ምንም ዓይነት ልምዓት ምንም ዓይነት ሰላም የለ። ባይዘወይ ከጥፈአና ካባልዕና በማለት። ስለዚ መንግስቲ እውን ኢዱ ዘርጊሑ ከውዲ ኣስፊሑ ንዑ ብዲሞክራሲያዊ መንገዲ ዝተቃለሱ ኣሽንፉ፣ ርትዑ፣ ሃገር ምርሑ እዩ ዝብል ዘሎ። ስለዚ ከምዚ ዝብል መንግስቲስ ኣበይ እዩ ዘሎ? እስቲ እዚ ኣብ ታሪክ ኢትዮጵያ ባይዘወይ ከምዚ ዓይነት ኣይነበረይ። በቃ ዕጡቕ ሪና ኢና እኮ፣ ዕጡቓት መፂኦም ብሰላማዊ መንገዲ ኢድ ሂቦም እንታይ ኮይኖም መፂኦም እኮ ይቃለሱ ኣለዉ እኮ፣ መፂኦም ተፀንቢሮም ይቃለሱ። ስለዚ ብመረፃ ተኸራኺሮም ተኻቲዖም ኣዕዊቶም ዝሓሸ ኣይዲዮሎጂ ሒዞም መፂኦም ሃገር ክመርሑ ይኽእሉ እዮም። ስለዚ መረፃ ናይ ዲሞክራሲ ሓደ መገለፂ እዩ ንማለት ደልየ። እቲ ቃልሲ ክበሃል ከሎሲ ክልተ ዓይነት ቃልሲ፣ ዕጥቃዊ ቃልሲን ሰላማዊ ቃልስን ኣሎ እንድዩ። እቲ ሰላማዊ ቃልሲ እዚዩ ኣካል እዩ። ፓርቲ ትምስርት፣ ድሕሪኡ ትምዝገብ፣ ብብሄራዊ ቦርድ መረፃ ኢትዮጵያ ኣፍልጦ ይበካ። ድሕሪኡ እቶም ንሶም እሱ ክተካይዶም ዝደልዮም ነገራት እናካየድካ ትኸይድ። ድሕሪኡ ከዓ ንመረፃ ድልው ትኸውን ማለት እዩ። ሓሳባትካ ንዜጋታትካ ብዝተፈላለዩ መራኸብቲ ሓፋሻት፣ ብቴሌቪዥን፣ ብሬድዮ፣ ብጋዜጣ፣ ብመፅሄት፣ ሎሚ ከዓ ብፌስቡክ ይኹን ኢንስታግራም ኦር ቲክቶክ፣ ኮታስ ብዝተፈላለዩ ማሕበራዊ መራኸብታት ነቶም ዜጋታትካ ወይ ኣባላትካ ይኹኑ ኣባላትካ ንዘይኮኑ እውን ማለት እዩ፣ ሓሳባትካ ኣፋሊጥካ ንቐፃሊ በቲ ብካርድኻ ወይ እቶም ዜጋታት ይኾነና እዩ፣ እዚ ሰላምና ከረጋግፀልና ይኽእል እዩ፣ ልምዓትና ከረጋግፀልና ይኽእል እዩ፣ ቁጠባዊ ምዕባለ ከምፀልና ይኽእል እዩ፣ ምስ ካልኦት ሃገራት ዘለና ዲፕሎማስያዊ ርክብ እውን ዝሐሸ ክገብሮ ይኽእል እዩ፣ ኮታስ ሃገርና ናብተን ዝማዕበላ ዝበሃላ ሃገራት ክሰርዕ ይኽእል እዩ ኢሎም ንዝኣመንዎ እቲ ፖሊሲኡ ኩሉ ምስ ናይ ጥዕና ፖሊሲኡ፣ ናይ ሕርሻ ፖሊሲኡ፣ ናይ ትምህርቲ ፖሊሲኡ፣ ናይ ወፃኢ ጉዳይ ፖሊሲኡ፣ ናይ ውሽጢ ዓዲ ጉዳያት ፖሊሲኡ፣ ኩሎም ኮታስ ናይ ስራሕ ዕድል ከመይ ክፈጥር ይኽእል ዝብሉ ነገራት ኩሉ ንዜጋታቱ ኣፍሊጡ፣ ማኒፌስቶኦም እውን ከምኡ ተራእዩ፣ እቶም ዜጋታት ከዓ ዝመስሎም ንክመርፁ ዝገብር ሓደ ናይ ሕጋዊ ሲስተም ወይ መገዲ እዩ እዚ። ዴሞክራሲ ከዓ ከምቲ ዝገለፅካዮ ብመረፃ እዩ ኤክሰርሳይዝ ዝግበር፣ እናተለማመድካዮ ትኸይድ ማለት እዩ። ወይስ ብዕጥቃዊ ቃልሲ ዝመፁ ኣካላት ግን ሓደ ብዕጥቃዊ ቃልሲ ክመፁ ከለዉ ሰባት እናጥፍኡ እዮም ዝመፁ። ናይ ሰብ ህይወት ኣጥፊኦም፣ ቅርታታት ኣብ ልዕሊ ዜጋታት ፈጢሮም፣ ቂምን ቅርታን እንድሕር ሃልዩ ከዓ ምስ ኣተው፣ ቂምን ቅርሕንትን እንድሕር ሃልዩ ከዓ ምስ ኣተው እውን ሰላማዊ ከባቢ ምፍጣር ኣይከኣልን። መብዛሕትኡ ብዕጥቃዊ ቃልሲ ዝኣቱ ኣካል ብዕጥቃዊ ቃልሲ እዩ ዝእለ እውን ክትሪኦ። መብዛሕትኡ ናይ ታሪክ ዓለምና ዘርእዩና ንሱ እዮም። ብዕልዋ መንግስቲ ዝመፀ ብዕልዋ መንግስቲ ክወርድ ኢኻ ትሪኦ እምበር ብዕልዋ መንግስቲ መፂኡ ዴሞክራሲ መስሪቱ ብትክክል ንዓዱ ዴሞክራሲያዊት ገይሩ ዝወርድ ብጣዕሚ ሬር ምናልባት ክህሉ ይኽእል፣ ግን ዘይሕሰብ ነገር እዩ። እና ሶ እቲ ዝሐሸ ነገር ዓድኻ ሰላማዊት ኮይና ንክትቅፅል ሰላማዊ ፖለቲካዊ ከይዲ ክትኽተል፣ ቃልሲ ምኽታል እቲ ዝሐሸ እዩ። ምክንያቱም ዓዲ ትልወጥ ብሰላማዊ መገዲ እዩ። ዜጋታት ዝልወጡ ብሰላማዊ መገዲ እዩ። ዜጋታት ንክልወጡ ዓዲ እንድሕር ዕጥቃዊ ቃልሲ ሃልዩ ኣብቲ ከባቢ ንሱ ወሃብቲ ግልጋሎት ትካላት ኣይህቡን እዮም። መሰረታዊ ዝበሃሉ ንኣብነት ሕክምና ኣገልግሎት ዘይክህብ ይኽእል እዩ። ትምህርቲ ኣገልግሎት ኣይህብን። ትምህርቲ ኣገልግሎት ብዘይምሃቡ ምክንያት ተምሃሮ ኣብ ዕድሚኦም ክመሃሩ ዝኽእሉ ወይ ዝግብኦም ተምሃሮ ብዘይምምሃሮም ምክንያት ንቐፃሊ ሸኽሚ ሃገር ንክኾኑ ኢኻ ትገብሮም ዘለኻ። ምናልባት ዘይተምሃረ እንድሕር ወለዶ ኣብዚሕኻ ከዓ ቀፃሊ ዘይተምሃረ እዚ መብዛሕትኡ ወይ ናብ ዕጥቃዊ ቃልሲ ወይ ናብ ዘይሕጋዊ ስራሕትታት እዩ ዝኸይድ። ምክንያቱም ናብ ናይ ስራሕ ዕድል ክትፈጥረሉ እንተኮይንካ ዝኾነ ሞያ ማለት ክመሃር ክኽእል ኣለዎ ማለት እዩ። ንክመሃር ከዓ ሰላማዊ ከባቢ ምፍጣር ግድን እዩ። ውሑስ ከባቢ ምፍጣር ግድን እዩ። ስለዚ ኣብ ናይ ሰላም ምፍጣር ማለት ሲ ኣብ ዝኾነ ቦታ ደው ዝብል ኣይኮነን። ኣብ ዝኾነ ቦታ ደው ኣይብልን። ኣብ መላእ እዛ ዓዲ ጥራሕ ኣይኮነን፣ ምስ ጎረባብቲ ዓድታት ክትሪኦ፣ ምስ ካልኦት ሃገራት ዘለካ ርክብ ክትሪኦ ትኽእል ኢኻ። ቱሪዝምካ ክዓቢ ዝኽእል ካብን ናብን ዝንቀሳቐሱ ኣካላት ተመፂኦም እዮም። ማለት ካብ ናብ ዝንቀሳቐሱ ኣካላት ክመፁ ከዓ ሰላማዊ ከባቢ ክትፈጥር ኣለካ። ውሑስ እዩ እቲ ከባቢ ንሱ በፂሐ ክምለስ ተኢሎም ኣብኡ ሆቴላት ይሰርሑ። ኮታስ እቲ ብኢኮኖሚያዊ ምዕባለኻ ይውስኽ ማለት እዩ። እና ስለዚ ሰላም ምፍጣር፣ ውሑስ ከባቢ ምፍጣር፣ እቲ ቃልስኻ ድማ ካብ ዕጥቃዊ ቃልሲ፣ ካብ ዕልዋ መንግስቲ፣ ኮታስ ካብ ብብረት ዝሕሰብ ነገር ብፖለቲካዊ ኣተሓሳስባ ብጠረጴዛ ኮፍ ኢልካ እሂን ምሂን ተባሂልካ ከም ሃገራዊ ምኽክር ዝበሉ ዓበይቲ ጅማሮታት ከዓ ኣለዎ ኣብ ኢትዮጵያ። እቲ ትሕዞም ኣጀንዳታትካ፣ እቲ ሃገርካ ክትኾኖ እትደልያ ማለት እዩ ኢትዮጵያ። ኮታስ ዝተፈላለዩ ዓይነት ነገራትካ፣ ሃገራዊ ርክብና እዚ ክኸውን፣ ሕገ መንግስትና ከምዚ ክኾን ይደልየ፣ ሰንደቕ ዕላማና ከምዚ ክኸውን እደልየ፣ እዛ ዓዲ ብከምዚ ከምዚ ዓይነት ሲስተም ክትኸይድ እየ ዝደልያ፣ ትምህርታ ከምዚ ክኸውን፣ ኮታስ ኩሎም ሕግታታ ገለልካ ትቐርብ፣ ናይ ካልኦትን ይቐርብ እሞ ድሕሪኡ ናይ ዴሞክራሲ እዚ ማጆሪቲ ሩል ማይኖሪቲ ራይት ዝበሃል እዩ። ናይቶም ኣብዝሓ ናብቲ ናይቲ ሃገር ክትጥቀመሎም ናብ ተግባር ይወርዱ፣ ናይቶም ውሑድ ብድምፂ ዝተበለፁ ከዓ ድምፆም ተኸቢሩሎም ከምዚ ንምንታይ ኢልኩም ከይተባሃሉ ዝሐሸት ዓዲ ምፍጣር እዩ እቲ ሓፈሻ ንምባል እዩ። ኣብ ምክትታል ኢህን ምሂን ኢኹም ነይርኩም ክቡራት ተኸታተልቲ። ናይ ሎሚ ኢህን ምሂን ዑደት ቀዳማይ ሚኒስትር ኣብይ ኣሕመድ ናብ ድሬዳዋ፣ ሃረር፣ ምብራቕ ሃረርጌ፣ ብሓፈሻ ምብራቕ ኢትዮጵያ ዘካየድዎ ዑደት እንታይ ይመስል ነይሩ ዝብልን ብሄራዊ ረብሓ ብፍላይ ድማ በሪ ባሕሪ እንታይነቱን ከምኡውን መበል ሻውዓይ ሓፈሻዊ መረፃ እንታይነቱን ዝመስሉ መሳርሕተይ ጎሳይ ገብረ ኪዳን ከምኡውን ኣነ ጌታቸው ኣለሙ ምስ ሰብ ሞያ ስቱድዮ ሓቢርናኩም ነይርና። ኣብ ቀጻሊ ብኻልኦት መደባት ክሳብ ንራኸብ ሰናይ ግዜ ንክኾነልኩም ትምኒትና እዩ።